ኤርትራ በትርከበና 10 ሀገራት ምብራቅ አፍሪቃን የመንን 48 ሚሊዮን ህዝቢ በሰንኪ አንበጣ ስእነት መግቢያን ጸላሊዎ ኃይልታት ጸጥታ ኢትዮጵያ ካብ ማዕስከራት ንዛሃደሙ ዝበልዎም ኤርትራውያን ኣብ ጎንደርን አዲስ አበባን ምግፋፍ ይቅጽሉለው ኣብ ትግራይ በፌደራላዊ መንግስቲ ዝቆመ ጊዜያዊ ምሕዳር ካብ ሶኒ 14 ታህሳስ ስርሑ ብውግዒ ከም ዝጅምር ተገሊጹ ሰላም ዝኸበርኩም ሰማዕትና እዚ ኣብ ከተማ ፓሪስ ካብ ዝርከብ ስቱዲዮ ኤረና ዝዳሎ ኣብ ኤርትራን ዞባናን ዘተኮር ሶሙናዊ መደብዩ ኣብ ናይሎሚ ትሕሰና በተወሳኺ IOM ኤርትራውያን ስደተኛታት በስገዳድ ናብ ማዕስከራት ተኸዱ ምስ መንግስቲ ኢትዮጵያ ተሓባቢሩ ንዝብል ክስ ነጺጉ ሕብረት ኤውሮጳ ንመንግስቲ ኢትዮጵያ ዝህቦ ዝነበረ ፋይናንሳዊ ሓገዝ ደው ከብል ከም ዝወሰነ ተገሊጹ ንአዲስ አበባን ወደብ ጅቡቲን ከራኸብ ዝተሰርሐ መስመር መገዲ ባቡር ኢትዮጵያ 114 ሚሊዮን ብር ክሳራ ኣጋጢምዎ ዝብሉን ካልኦት ሕሶታትን ክንርኢና ክሳብ ፍጻሜ ምሳና ክትጸንሑ ብኽብሪ ዝዕድመኩም ቢንያም ስሞኔ ምስ ኩሎም ኣዳለውቲ ዝመደብ ሰናይ ምክትታል አህጉራዊ ትካል ስደተኛታት IOM ኤርትራውያን ስደተኛታት በስገዳድና ማዕስከራት ከኸዱ ምስ መንግስቲ ኢትዮጵያ ተሓባቢሩ ንዝብል ክስ ነጺጉ እቲ አህጉራዊ ትካል ጀኔቫ ካብ ዝርከብ ቤት ጽሕፈቱ ብዘመሓላለፎ መግለጺ መንግስቲ ኢትዮጵያ ብዛሓተቶ መሰረት ኣብ አዲስ አበባ ንግዚኡ ኤርትራውያን ስደተኛታት ምዕቋቡ እንተዘይኮይኑ ንጥፈታቱ ብታሃገር ደስኪሎ ከም ዘሎ መልኪቱ IOM ማዕስከራት ንዘጋጥሞም ሕሰብ ንምምላጥ ናብ አዲስ አበባ ንዛቱ ኤርትራውያን ስደተኛታት ብምቕያድ በስገዳድ ናብቲ ኩናት ዝካየደሉ ዘሎ ዞባ ዝርከብ ማዕስከራት ንክኸዱ ምትሕባሩ ብዝተፈላለያ ማዕከናት ዜና ዓለም ክቀላሕ ጸኒሑ እዩ ወሃቢት ካልቲ ትካል ኣብ ዝሃበቶ መግለጺ ካብ መጀመርያ ወርሒ ታሕሳስ ጀሚሩ IOM ከካይዶ ዝጸንሐ መጽንሕን መሰጋገርን ማእከላት ብመንግስቲ ኢትዮጵያ ኣብ ትሕቲ ቁፅጽር ከም ዝኣተወ ድሕሪ ምግላጽ ሙሉእ ብሙሉእ በቲ መንግስቲ ይካየድ ከም ዘሎ መልኪታ ብዋሕዲ መግቢ ማይን መሰረታዊ ቀረባትን ምስኻይ ጥራይ ክያክል ኣብ መንጎ ክልተ ሓዊ ዝተቐርቀሩ ኤርትራውያን በብዝጥዕሞም መገዲ ብፍኑው ናብ ከተማታት ከኣትዉ ድሕሪ ምጽናሕ መንግስቲ ኢትዮጵያ ከካብ ዝተረኽብዎ ገፊፉ ናብቲ ማዕስከራት ይመልሶም ከም ዘሎ ክግለጽ ጸኒሑ እዩ እዚ ከምዚ ኢሉ እንከሎ ረድኤት ንዝተጸገሙ ዝውዕል ሓገዝ ናብ ትግራይ ከኣቱ ከም ዝጀመረ ኣህጉራውያን ትካላት ረድኤት ሓቢረን መንግስቲ ኢትዮጵያ ኣብቲ ንሱ ዝቆጻጸሮ ከባቢታት ጥራይ ረድኤት ክዕደል ምውሳኑ ኣብ ዝንገረሉ ዘሎ እዋን እዩ ኣብ ትግራይ ኩናት ድሕሪ ምውልዑ ንመጀመርያ ግዜ ረድኤት ዝኣቱ ዘሎ እዚ ናብ ትግራይ ዝኣተወ ረድኤት ብዓብዩ ነቲ ጋጢሙ ዘሎ ዋሕዲ ሕክምናዊ መሳርሕን መድሃኒታትን ጊዜያዊ ፍታሕ ከም ዝኸውን ይግለጽ ሰሙያ ሕክምናት ዞባ ኣዝዩ አጸጋሚ ውሳኔታት ኣብ መውሳድዮም ኣትዮም ጸኒሖም ድሕሪ ምባል ኣህጉራዊ ትካል ቀይሕ መስቀል እቲ ናውቲ ሕክምና መጠን ሞት ቁስላት ከጉድል ከም ዝኾነ መልኪቱ እንተኾነ መራኸቢ መስመራት ገና ብግቡእ ስለ ዘይተጀመረ ንመጠንቲ ወሪዱ ዘሎ ግፍዒ ዝርጋሕ ረድኤትን ዝኣመሰሉ ጉዳያትን ንምጽራይ ጉልጽነት ዝጎደሎ ምዃኑ ቀይሕ መስቀል የመልክት ኃይልታት ጸጥታ ኢትዮጵያ ካብ ማዕስከራት ትግራይ ንዛሃዶም እዮም ዝበልዎም ኤርትራውያን ስደተኛታት ኣብ ከተማታት ጎንደርን አዲስ አበባን ምግፋፍ ይቕጽሉ ኣለዉ ዛጊታ ማይት ኤርትራውያን ስደተኛታት ካብ አዲስ አበባን ጎንደርን በቶም ኃይልታት ጸጥታ ተታሒዞም ናብ ትግራይ ተመሊሶም ኣለዉ ክልል ትግራይ ኣብ ዝዋንዚ ተረጋጊሎ ዝበለ መንግስቲ ኢትዮጵያ እቶም ሳንኹል ሓበሬታ ተበታቲኖም ዝበሎም ስደተኛታት ናብ ማዕስከራቶም ክምለሱን እቶም ዘይወጹ ድማ ኣብ ዘለዎ ክጸንሑ ተዊዑ እንተኾነ ኣብቲ ማዕስከራት ብሰንኪ ዘሎ ሓደገኛ ኩነታት ኣብ ክልል ትግራይ ኣብ ዝርከባ ማዕስከራት ዝጸንሑ ኣሽሓት ኤርትራውያን ፈቐዱ ተበታቲኖም ይርከቡ መንግስቲ ኢትዮጵያ ድማ ኃይልታት ጸጥታ ብምውፋር ኣብ ከተማታት ጎንደርን አዲስ አበባን ይሃድኖም ኣሎ ኣብ ትግራይ ምስ ዝርከባ ማዕስከራት ዝኾነ ርክብ ዘይብሉ ሕቡራት ሃገራት መንግስቲ ኢትዮጵያ ኣብ ልዕሊ ኤርትራውያን ስደተኛታት ዘካይዶ ዘሎ ግፋን ጉዱድ ምምላስ ናብ ትግራይን ከም ዘተሓሳሰቦ ገሊጹ እቲ አህጉራዊ ትካል በተወሳኺ ብምትሕባር ኃይልታት ኤርትራን ኢትዮጵያን ኣሽሓት ኤርትራውያን ስደተኛታት ካብ ማዕስከራት ትግራይ ብግዴታ ናብ ኤርትራ ተመሊሶም ዝብል ሓበሬታ ከረጋግጽ እኳ እንተዘይከኣለ ኣሸኻሊ ምዃኑ ግና ጠቒሱ ኤርትራ በትርከበን 10 ሀገራት ምብራቅ አፍሪቃን የመንን ወራር ዕስለንበጣ ኣብ እካልን ዘራእትን ብሰንኪ ዘውርዶ ዘሎ ጉዳት 48 ሚሊዮን ህዝቢ ከቢድ ስእነት መግቢ አንጸላሊዎ ከም ዘሎ ውድብ መግብን ሕርሻን ኣፍሊጡ ኣብ 5 ከባባትን ዝመጽእ ዓመት እውን 39 ሚሊዮን ህዝቢ ውሕስነት መግቢ ከም ዘይህልዎ እቲ ናይ ሕቡራት ሃገራት ትካል ኣመልኪቱ
ኣብዚ ዓመት እዚ ወራር ዕስለን በጣንም መካተን ናብ ቁፅፅር ንምእታውን ዝግበር ዘሎ ጻዕርታት ጽቡቕ ይቕጽል ከም ዘሎ ዝሕበረት ትካል እቲ ወራር ክሳብ መጀመርያ ዋርሕ ናይ 2021 ክቕጽል ስለ ዝኽእል ተወሳኺ ምክትታልን ጥንቃቐን ከም ዘድልይ ኣስሚሩሉ። ዛጊት ኣብ ዘን 10 ሃገራት ብድምር ኣብ 1.25 ሚልዮን ሄክታር መሬት ዕስለን በጣ ክረአ እንከሎ ብፍላይ ኣብ ኢትዮጵያን ሶማልን ኣብ ዘራእቲ ከቢድ ጉድኣት ይውሪዱ። ወራር ዕስለን በጣንም መካተን ብሰንኩን ዝሰዓበ ሰብኣዊ ቅልውላውን ምሕጋዝን ውድብ መግብን ሕርሻን ናይ 191 ሚልዮን ዶላር ምወላ ከም ዝረኸበ ይጠቒሱ። እዚ ምወላ እዚ ድማ ምስ መንግስታት ብምትሕብባር ኣብ ምልላይን ምቁፅፃርን ወራር ዕስለን በጣ ምንጻግ መድሃኒትን ስድራ ቤታት ኣብ ምሕጋዝን ከም ዝወዓለ መልኪቱ። እተን ወራር ዕስለን በጣ ጉዳት ዘብፅሓለን 10 ሃገራት ኤርትራ፣ ኢትዮጵያ፣ ሱዳን፣ ጅቡቲ፣ ሶማል፣ ደቡብ ሱዳን፣ ኬንያ፣ ዩጋንዳ፣ ታንዛንያን የመንን እየን። ኣብ ከተማ ፓሪስ ካብ ዝርከብ ስቱድዮ ኤረና ምስ ዝዳሎ መደብኹም ዘለኹም ክቡራት ተኸታተልቲ ነዚ ትሕሶታትን ካልእን ብሰፊሑ ኣብ መርበብ ሓበሬታ ኤረና.ኦርግ ኣብ ሞባይል ኣብ ከምኡውን ኣብ ዩቲዩብ ኤረና ኢልኩም ብምርካብ ሳብስክራይብ፣ ላይክ፣ ሼር ብምባል ኣብ እዋኑ ክትረኽብዎ ከም እትኽእሉ ክንሕብረኩም ንፈቱ። ፈደራላዊ መንግስቲ ኢትዮጵያ ኣብ ልዕሊ ክልል ትግራይ ኩናት ድሕሪ ምእዋጁ ዘቆሞ ጊዜያዊ ምሕዳር ብሶኒ 14 ታሕሳስ ብወግዒ ስርሑ ከም ዝጅመር ኣገልግሎት ዜና ኢትዮጵያ ገሊጹ። እቲ ምንጪ ንጊዜያዊ ማሕዳሪ ናይቲ ክልል ኮይኑ ብቀዳማይ ሚኒስትር ኣብይ ኣሕመድ ዝተመርፀ ሙሉ ነጋ ብምጥቃስ ኣብ ዘቕረቦ ዜና ኣባላት ካቢኔ ትግራይን ኣባላት ህዝባዊ ኣገልግሎታትን ካብ 14 ታሕሳሳት ሒዞም ኣብ ንጡፍ ስርሖም ከም ዝርከቡ ፍሊጡ። እንተኾነ ኣባላት ካቢኔ ምሕዳር ትግራይ መነመን ምዃኖም ዝተመርፅሉ ገባብን ዝተፈልጠ ነገር የለን። እቲ ጊዜያዊ ማሕዳሪ ኩሉ እቲ ብሕጋዊ ይኹን ብዘይሕጋዊ መገዲ ኣብ ትሕቲ ውልቀ ሰባት ዝርከብ ጠበናጅውን ክእከብ ፃውዒት ተቕሪቡሎ። ኣብ ክልል ትግራይ ድሕሪ ዝተወልዐ ኩናት ህዝባዊ ኣገልግሎታት ደው ኢሉ ምህላው ዝፍለጥ ኮይኑ ኣብዚ እዋን እዚ ዳግም ንምጅማሩ ይሰርሕ ከም ዘሎ እዩ ፈደራላዊ መንግስቲ ዝገልጽ። እንተኾነ መራሕቲ ሕወሓት ክሳብ ዝተሓዙን ህዝቢ ኣሕሊፉ ክሳብ ዝህቦምን ኣብ ትግራይ ፀገማት ክቕፅል ምዃኑ ቀዳማይ ሚኒስትር ኣብይ ኣሕመድ ምስ ኣዘዝቲ ሰራዊት ኣብ ዝገበሮ ርክብ ጠቒሱ። ኢትዮጵያን ሱዳንን ናብ ጉዳይ ፀጥታን ዶባትን ዋሕዚ ስደተኛታት ኢትዮጵያ ኣብ ክልል ትግራይን ብዝምልከት ተመያይጠን። ክልቲአን ሃገራት ነዚ ምይይጥ ዘካየዳ ቀዳማይ ሚኒስትር ዓብደላ ሓምዶክ ዝመርሖ ላዕለዋይ ወኪል መንግስቲ ሱዳን ብ13 ሕዳር ኣብ ኣዲስ ኣበባ ድሕሪ ምብፃሕ ምስ ቀዳማይ ሚኒስትር ኣብይ ኣሕመድ ዘካየዶ ርክብ እዩ። መንግስቲ ኢትዮጵያ ኣብ ሱዳን ከባቢ ሓምዳይት፣ ሓሻባን ኣልራኩባን ተዓቂቦም ካብ ዘለው ኢትዮጵያውያን ስደተኛታት ብገበን ዝሕተቱ ከም ዘለው እዩ ዝወቅስ። ኩናት ትግራይ ካብ ዝውላዕ ልዕሊ ሓደ ወርሑ ዛጊት መብዛሕትኦም ተወላዶ ትግራይ ዝኾኑ ኣሳት 50,000 ኢትዮጵያውያን ናብ ሱዳን ብምስጋር ዕቑባ ሓቲቶም ኣለው። ንኣዲስ ኣበባን ወደብ ጅቡትን ከራኽብ ዝተሰርሐ መገዲ ባቡር ኢትዮጵያ ኣብ ቀዳማይ ርብዒ ናይዚ ዓመት ጥራይ 114 ሚልዮን ክሳራ ከም ዘጋጠሞ ንኮርፖሬሽን ባቡር ሃገር ብምጥቃስ ማዕከን ዜና ኣዲስ ስታንዳርድ ሓቢሩ። እቲ መገዲ ባቡር ከምቲ ዝግበኦ ይሰርሕ ከም ዘየለ ዝሓበረት ትካል ኣውራ ጠንቂ ናይዚ ድማ ዝምታን ስርቂ ንብረትን ምዃኑ ኣተሓሳሲቡ። ብሰንኪቲ ኣብ ልዕሊ መስመራት መገዲ ባቡር ዝፍፀም ዘሎ ዝተፈላለየ ዝምታን ስርቅን ሓያሎ መስመራት ዕንወት ስለ ዝበፅሖ ኣብ ሰዓት 80 ኪሎ ሜትር ክጓዓዝ ዝነበሮ ባቡር ናብ 50 ኪሎ ሜትር ኣብ ሰዓት ስለ ዝወረደ ካብ ኣዲስ ኣበባ ናብ ጅቡቲ ንምብፃሕ ኣሳት 16 ሰዓታት ይወስድ ምህላው ተመልኪቱ። ኢትዮጵያ ምሳ ልዕሊ 95 ሚእታዊት ናይ ወደብ ኣገልግሎት እትህባ ጅቡቲ ንምትእስሳር ብናይ ኣሳት 4 ቢልዮን ዶላር ወፃኢ ልዕሊ 752 ኪሎ ሜትር ዝርጋሕ መገዲ ባቡር እዩ ተሃኒፁ። እቲ መገዲ ባቡር መብዛሕትኡ ካብ ቻይና ዝተረኸበ ልቓሕ ብኩባንያታት ቻይና ዝተሃንፀ እዩ። እንተኾነ ከምቲ ትፅቢት ዝተገብረሉ ይግስግስ ከም ዘየሎን ነዊሕ ዓመታት ኣገልግሎት ናይ ምሃብ ተኽእሎ ከም ዘይብሉን ዝተፈላለዩ ወገናት ግምታቶም ይህቡ። ሶማል ምስ ኬንያ ዝፀንሓ ዲፕሎማስያዊ ርክባት በቲኻ። ሚኒስትር ዜና ሶማል ብቴሌቪዥን ሃገር ኣብ ዘመሓላለፎ መልእኽቲ ሶማል ምስ ኬንያ ዝነበራ ዝምድና ክትበትኽ ከም ዝወሰነት ብምርግጋፅ ኩሎም ዲፕሎማስኛታት ኬንያ ካብ ሶማል ክወፁን ዲፕሎማስኛታት ሶማል ድማ ብዝቐልጠፈ ካብ ኬንያ ክምለሱን ፀዊዑ።
መንግስቲ ሶማሌላንድ ስጉምቲ ዝወስድ ዘሎ ኬንያ ኣብ ውሽጣዊ ጉዳይ ጣልቃ ተኣቱ ከም ዘላ ብምውቃስዮ ኬንያ ምስ ኣካል ሶማል ዝኾነት ርእሰ ምሕዳር ጁባላንድ አንጻር ፌደራላዊ መንግስቲ ሶማል ከም እትላዓል ትገብራላ ባህሊት እያ ሶማል ኣብ ርእሲ እዚ ፕሬዝደንት ናይታ ን29 ዓመታት ካብ ሶማል ተፈልያ ናይ ገዛ ርእሰ ምሕዳር መስሪታት ትርከብ ሶማሊላንድ ፕሬዝደንት ኬንያ ኡሁሩ ኬንያታ ብዝገበረሉ ዕድመ ኣብ ዝሓለፈ መዓልታት ኣብ ኬንያ ወግዓዊ ናይ ስራሕ ምብጻሕ ምፍጻሙ ንመንግስቲ ሶማል ኣቆጢዑ እዩ ሶማሊላንድ ሉላዊት ኣካል ሶማልያ ዝብል ፌደራላዊ መንግስቲ ሶማል ኬንያ ንፕሬዝደንት ናይታ ሓንቲ ዞባ ከም ሓደ መራሒ ከተኣናግዶ ከም ዘይግባእ ዲፕሎማሰኛታት ሶማሊ ይወቕሱ ድሕሪ እዚ ርክብ ፕሬዝደንታት ኬንያን ርእሰ ምሕዳር ሶማሊላንድን ድማ ፌደራላዊ መንግስቲ ሶማል ምስ ኬንያ ዝነበሮ ዲፕሎማስያዊ ርክባት ደው ከም ዘበሎ ፍሊጡ ኣቐዲሞውን መንግስቲ ሶማል ብዘይ ቪዛ ናብ ሶማል ከኣትዉ ዝፍቀደሎም ዝነበረ ዜጋታት ኬንያ ካብ ዝብገሱሉ ሃገራት ቪዛ ክሓቱ ዘስገድድ ሓድሽ ኣዋጅ ኣሕሊፉ እዩ እዚ ኣብ መንጎ ሶማልን ኬንያን ተፈጢሩ ዘሎ ምስሓብ ኣብ ዝመጽእ ሰሙናት ኣብ ሶማል ክካየድ ትጽቢት ንዝግበረሉ ምርጫ ጸቕጢ ከም ዝገበር ተንተንቲ ይረድኡ ኬንያ ነታ ብሰንኪ ነዊሕ ዓመታት ዝቐጸለ ግጭት ኣብ ንግዲ ዓለም ዝተነጸለት ሶማል ቁጠባዊ ጎረሮ ምዃናም ዝተፈላለዩ ተንተንቲ ይረድኡ ኣብ ከተማ ፓሪስ ካብ ዝርከብ ስቱድዮ ኤረና ምዝዳሎ መደቢኹም ዘለኹም ክቡራት ተኸታተልቲ እዚ ኣብ ዝሓለፈ ሰሙን ኣብ ኤርትራን ከባቢያን ዝሰራዩ ዓበይቲ ፍጻሜታት ዝደስስ መደብ እዩ ሕብረት ኤውሮጳ ንመንግስቲ ኢትዮጵያ ዝህቦ ዝነበረ ፋይናንሳዊ ሓገዝ ደው ክብል ከም ዝወሰነ VRT ዝተባሃለ ማዕከን ዜና ጀርመን ሓቢሩ እቲ ሕብረት ንኢትዮጵያ ዝመደቦ 9 ሚልዮን ዩሮ ፋይናንሳዊ ሓገዝ እውን ከይወሃብ ወሲኑሎ ሃገራት ኤውሮጳ ነዚ ዝወሰና ምስቲ ኣብ ትግራይ ዝካየድ ዘሎ ኩናት ብዝተሓሓዝ እዩ ቀዳማይ ሚኒስትር አብይ አሕመድ ናብ ክልል ትግራይ ሰብኣዊ ሓገዝ ክበጽሕ ብኣህጉራዊ ማሕበረሰብ ንዝቐረበሉ ጻውዒት ብተደጋጋሚው ዝነጽግ ዘሎ ሰራዊት ኢትዮጵያን ሚሊሻን ዶብ ብምስጋር ኣብ ከባቢ አልፋሽጋ ጀበል አልጥዩር ኣብ ዝተባሃለ ከባቢ ኣብ ሓልዋን ዝነበረ ሰራዊት ሱዳን መጥቃዕቲ ምፍጻሞም ካቢኔ ሚኒስትር ሱዳን ኮኒኑ ቀዳማይ ሚኒስትር ሱዳን ዓብደላ ሐምዶክ በትዊተር ኣብ ዘመሓላለፎ መልእኽቲ ህዝቢ ሱዳን ካብ ኩናት ንዝሃደሙ ኣሽሓት ኢትዮጵያውያን ዓቂቦ ክነሱ ካብ ወገን ሰራዊት ኢትዮጵያ መጥቃዕቲ ምፍናው ከም ዘተሓሳሰቦ ጠቒሱ በቲ ብሰሉስ 15 ታሕሳስ ምሸት ዝተኻየደ መጥቃዕቲ ኣብ ሰብን ንብረትን ጉዳት ከም ዝበጽሐ መልእኽቲ ቀዳማይ ሚኒስትር ኣመልኪቱ ዓብደላ ሐምዶክ ብተወሳኺ ሰራዊት ሱዳን ተጻቦታት ንምምካትን ዶባት ሱዳን ኣብ መውሓስን ዘለዎ ብቕዓትን እምነትን ኣሞጊሱ ሰራዊትን ሚሊሻን ኢትዮጵያ ኣብ ከባቢ ፋሽጋ ኣብ ዝርከብ ሰፊሕ ናይ ሕርሻ መሬት ተደጋጋሚ እዋን መጥቃዕቲ ከም ዘካይድ ይፍለጥ ክቡራት ተኸታተልቲ ንሎሚ ዘዳለናዮ ትሕሶና ኣብዚ ተዛዚሙሎ ነዝን ካልእን ትሕሶታትና ንምክትታል ኣብ www.erna.org ከምውን ናይ ሞባይል ኣፕ ኣብ ሞባይልኩም ብምውራድ ክትከታተልዎ ትኽእሉ ብተወሳኺ ኣብ ናይ ዩቲዩብ ቻነልና ናይ ሰሙን ሙሉእ እዋናዊ ትሕሶታት ንምክትታል ሳብስክራይብ ላይክ ምስ ካልኦት እውን ብምክፋል ስድራቤት ኤረና ክትኮኑ ከም እትኽእሉ ንሕብር ክሳብ ፍጻሜ ምሳና ብምጽናዕኩም ዕዙዝ ምስጋና እናቕረብኩ ዝፋነወኩም ቢንያም ስሞኔ ሰላም ቅነ